ሰላም ቤተሰብ እንኳዕ ናብ ዒጋማት ዩቲዩብ ቻናል ድሓን መጻኹም ክሊፈቱ ሓድሽቲ ዝኾንኩም ላይክ እና ሰብስክራይብ ምግባር ኣይተወስዑ ናይ ልምዓንቲ ተና ማለት እዩ ኣረይ ኢን ሲ ፕለስ ፕለስ ንርኢ ማለት እዩ ኣብ ሲ ፕለስ ፕለስ ኣረይ ከመይ ከም ዝሰርሕ ንርኢ ማለት እዩ ልምዓንቲ ኢንት ኣረይና ንርኢ ኢንት ኣረይ ኣብዚ ኢንት ዳታ ታይፕና ኢንት ኣረይ ማለት እዩ ማይ ኔም ኣረይ ሳይዙ ዘሎ ማለት እዩ ስለዚ ነገርና ከም ዝሰርሕ እዚ ፕሮግራሚንግ ኣውትፑት ከዓ ዝልኩም ማለት እዩ ስለዚ ቀጥታ ናብ ፕሮግራም ንኸድሞ ዝከጥፈልኩሞ እሺ እዚ ዲሊት ክብለኹሞ ታ እሺ እዚኣ ሳይንቲክስ እያ include a string using namespace std int main function return 0 calibres close እዚኣ ሳይንቲክስ ታ ዳታ ብስለ ነዚኣ ግን ዳታ እያ ኣረይ ብዙሓንት ኣረይ ዶ ኢንት ኣረይ እና string array ማለት ናይ ልምዓንቲ ተና ግን ኢንት ኣረይ ንወስድ ማለት እዩ ኢንት ኣረይ ኣብዚ ባይ ዘ ወይ ማለት እዩ ኢንት ማይ ኔም ስኩዌር ብራኬት 5 ልና ማለት እዩ እዚኣታ ኢንት ዳታ ታይፕ እያ ኢንት ማለት እዩ ማይ ኔም ትብል እንታይ ማይ ኔም ዝኮስ ኣረይ ኔም እያ ማለት እዩ ኣብዚኣ ስኩዌር ብራኬት 5 ልና ማለት ኣረይ ሳይዝ እያ ማለት እዩ ስለዚ ኣብዚ ነገርና ኣክሰስ እና ኢንዴክስና ማለት እዩ እዚ ኢንዴክስ 0 ስና ፈርስት ኤሌመንት ኢንዴክስ 0 እዩ ኢንዴክስ 0 ኢንዴክስ 1 ኢንዴክስ 2 ኢንዴክስ 3 ኢንዴክስ 4 ማለት እዩ ከዛ እዚ ኣክሰስ እና ቼንጅ ንምግባር ከዓ ፎር ሉፕ ንምስራሕ ማለት እዩ ነገርና ፎር ሉፕ ንምስራሕ እውን ክእና ማለት እዩ ስለዚ ሕዚ ቀጥታ ኣብዚ ከንግብን ነምሲኩም ኣክሰስ ንምግባር ማለት እዩ ማይ ነምበር ንድሞ ማይ ነምበር እሺ ፓኬት እሺ ሲአውት kuma ፕሪንት ምጋስ ፕሪንት ስንገር ኸዛ ሲአውት ይደ ማለት ነው እሺ ኢንተር kuma ማይ ነምበር እዚ ፕሪንት ሄደ ሁሉ አውትፑት ከም ጸለይ እሺ ግን ኢንዴክስ 0 ላ ኮድ ገረለይ ማለት ነው ከዚያ ታማተን ማይ ነምበር እዚ ኢንዴክስ 0 ማለት ፈርስት ኤሌመንት ማለት ነው ፕሪንት ገረለይ ማለት ከዚያ ፕሮግራም ነው እሺ ቴንል ፕሪንት ገረለይ ማለት ሕዚ ከምቲ ማለት ከስካ ቼንጅ ቀይራት እዛ ፈርስት ኤሌመንት 10 ማለት በኻሊ ቁጽር ንክትካ ደልየ እዚ ዘወይ ንምርሃል ኣክል ማለት እዩ እንድስላሽ ማለት እዩ access any element of the int array int array ማለት እዩ ካብቲ ዝተዋሃበና ማለት እዩ ለምሳሌ ኣክሰስ ፈርስት ኤሌመንት እውን ንልኸና ግን ኣብዚ 0 ስለህዎ ግን እንታይ ንገብራ ማለት እዩ ኣክሰስ ፈርስት ኤሌመንት ማለት እዩ ፈርስት ላሽና ንገብር ኢና ግን ፈርስት ኤሌመንት ኦፍ ዘ ኢንት ኣሬይ ማለት እዩ እሺ ከዛ ቼንጅ ማለት ከዛ አንተ እዚኣ ኢንዴክስ 0 ማለት እዩ በኻሊእ ቁጽር እንዳሕከትካደየ ማለት እዩ ኢንዴክስ 0 ከዛ ኢንዴክስ 0 ብትሳዓት ቀይራ እንዳሕደየ ማለት እዩ ውስጥ ግብን እንመስልኩም ማይ ነምበር ይዘ መጀመሪያ array name ማለት ማይ ነምበር እሺ ማይ ነምበር እዚ ኢኳልስ ቱ ብትሳዓት ቀይራ እንዳሕደየ ማለት እዩ እሺ ካውሲ አውት ይለ ማለት እዩ that has to change index 0 or change what to change the first element
ፈርስት ኤሌመንት ማለት እዩ። ስለዚ ከዚ ኢንዴክስ 0 ማለት እዩ። ኢንዴክስ 0 ማለት ናይ ፈርስት ኤሌመንት ማለት እዩ። እቲ ማለት እዩ 99 ቀይረለይ እዩ ማለት ከዚ አውትፑት እንታይ ከምፅእ ንሪኢና ማለት እዩ። እዩ 99 ማለት እዩ። ከዚ ከዓ ማለት እዩ እንታይ ንሪኢ ሉፕ ማለት እዩ። እዚ ፎር ሉፕ ማለት ፎር ሉፕ ተጠቂምና ከመይ ጌርና ኢንት አሪና ሉፕ ንሰርሐሉ ንኽእል ማለት እዩ። እሺ ኢንት ብራኬት አይና ዚኳሱ እሺ ሶሪ ኢንት አይ ማለት እዩ። አይና ካብ ምንታይ ጅምር ካብ 0 ኢንዴክስ 0 ሴሚኮሎን አይ ከዓ ሌዛን 5 ማለት እዩ። ሴሚኮሎን እሺ ፕላስ ፕላስ ኢንተር ይለዚያ ማለት እዩ። ከሰመትያ ኢንት አይ ዚኳ 0 አይ ሌዘን 5 ማለት እዩ። ሌዘን 5 ካብ ኢንዴክስ 5 ሓትሎ ማለት ካብኡ እዚ አይ ትሪት ትገብረለይ ማለት እዩ። ስለዚ መይኒም አይ ኢንትሪ እዚኣ ከም ጌርና ሉፕ ንሰርሕ ማለት እዩ። ከምዚኣ ጌርና ንሰርሕ እሞ እዚ ራን ክብላት ኣለኹ መቆፅኦ እዚኦም ማለት እዩ ሉፕ ይሰርሑ ማለት እዩ። ንታሕቲ የምፅኦም ማለት እዩ። እሺ ራን ባዚ ተመፅለኝ ማለት እዩ። እዚኣ እናተና መጀመርያ ኤሌመንት እያ ሓሳተና እዚኣ ኣክሰስ እያ እዚኣ ቼንጅ ማለት እዩ። ካብ እዚኣ 99 ሽራ 30 40 50 ኣባይ ዘው እዚኣ ክትመሳሰለኩም 99 ክልተ ከዛምት ወላ እዚኣ ቀይራ ክነግረኩም እዚኣ ዋላ ሶሪ ኢንዴክስ 1 ሰከንድ ኤሌመንት ማለት እዩ። እዚኣ ግን ሰከንድ ኤሌመንት እየና ሰከንድ ኤሌመንት ማለት እዩ። ሰከንድ ኤሌመንት እያ ማለት እያ 10 ኢላ እዚኣ 99 ብምትክዕ 20 ብንተን ቀይራልና ማለት እዩ 99 ማለት እዩ። እዚኣ ብላለት ሪፍሬሽ ክብላ እዚኣ ሞ ሪፍሬሽ ሪኩም እዚ 10 ኢንዴክስ 1 ኢንዴክስ 0 እዚ በዚ 0 ንቆረሞ እዚ ምንም ፀገም የብሉ ምንም ፀገም የብሉ እሺ 99 20 34 ማለት ከዚ 99 ከይመሳሰለኩም ግን ከንገባ ንኽእል እዚኣ ማለት እዩ። ኢንዴክሳ ንብል ንኽእልና ማለት እዩ። ኢንዴክሳ ንባዕላ ማለት እዩ። ኣብ ፎር ሉፕ ማለት እዩ። ከመይ ንገብር ንኽእልና መሲልኩም ኣብዚኣ ማለት እዩ። ኣብዚኣ ተንጥቀም አንግል ብራኬት ንጥቀም ሞ አይ ኢልና ማለት እዩ። እንደገና አንግል ብራኬት ኦፕን ገርና ኮቴሽን ማርክ ፈሲም ጎራ ሞ እዚኣ ማለት ኢንዴክስ ተቐመጣ ማለት እዩ። 0 1 2 ተን አውትፑትና ተን እዚኣ እዚአን 99 20 30 ገለለ ማለት እዩ። ምስ ኢንዴክስ ተቐመጣ ማለት እዩ። ወይም ሕዚ 99 ኢንዴክስ 1 ማለት እያ አክሰስ እዚኣ ቼንጅ ልግበርና እያ 99 እዚኣ ማለት እዩ። እዚኣ ግን 99 20 30 ግን ምስ ኢንዴክስ ተቐምጣ ማለት እዚኣ 0 ኢንዴክስ 1 ኢንዴክስ 2 ኢንዴክስ 3 ኢንዴክስ 4 ኢንዴክስ ስፔስ ኳሙ ስፔስ ኳር ይሁን ስፔስ እዚኣ ኸድና ማለት እዩ። ስፔስ ሓደ ግዜ ስፔስ ማለት እዩ። እዚ ሪፍሬሽ ይከበል እያ ከዚስ ኣብ መንጎ እዚኣ 0 ኢንዴክስ ዝኾንት ስፔስ ክህሉ እኒኦም ማለት ኣብ መንጎ ኢንዴክስ ኣብ መንጎ ዞ ኤሌመንት ስፔስ ክህሉ እኒኦም ረይኹም ሕዚ ተማቲን ዝበይን ትፈልኒኦም ማዚን ኢንዴክስን ኢንዴክስ 0 99 ኢንዴክስ 1 ደግሞ 20 እዩ። ኢንዴክስ 2 30 እዩ። ኢንዴክስ 3 40 እዩ። ኢንዴክስ 4 50 ይበልና ኣሎ ማለት ከዚ ፎቶ ተጠቅምና ሉፕ ሰርሕና ኢና ማለት እዩ። ካብዚ ከዓ እዚኣ ንምፍራል ኣክል ማለት እዩ ፎር ሉፕ ኦፍ አን አሬይ ሉፕ ኦፍ አን አሬይ ማለት እያ ካብዚኣ ኸይድና ክንሰርሕ ማለት እዩ
for each loop ዝበሃል ማለት እዩ for each loop ዝበሃል ኣብዚ int ዳታ ታይፕና int እዩ ቫሪያብል ኔም ከዓ ኣይ ኣብዚያስ ኮለን ንጥቀሞ ኣሬ ኔምና ከዓ ማይ ነምበር ማለት እዩ ኣሬ ኔምና ማይ ነምበር እሺ ካብዚያ ካሊበስ ተከፍትሞ ኢንተርኔታ አውትፑትና ሲአውት ኢለ ማለት እዩ ሲአውት እንግዲህ ብራኬት ከፊተ አይ ደግሞ እንግዲህ ብራኬት ምትከፈቱ ኢን ስላሽ ኤን ወዲስ እንግዲህ ብራኬት ስላሽ ኤን ሴሚኮሎን እዚያ ያታት ባይዘይ for what for each loop ዝበሃል ማለት እዩ for each loop ካታ ማለት እዚያ ማለት ኢንት አይ ማለት ያ ዳታ ታይፕ ያ ቫሪያብል ከዓ አያ ሜይን ማለት እዩ ስለዚህ ሪፍሬሽ ንገብራሞ ሪፍሬሽ for each loop ካታ ተጠቅምና ሉፕ ምስራሕ ይከኣል እዩ ማለት እዩ ሪኹም እስካብ ሕዚ ክንደይ ሰራሕና ኢና ማለት እዩ 4 ማለት እዩ ተነ መጀመርያ እዚኣ ላትኩም ኣክሰስ ትግበርና እዚኣ ትቼንጅ ትግበርና ካብ ፎር ሉፕ ተጠቂምና ሉፕ መስራሕና ማለት እዩ ካብ 0 ኢንዴክስ እስካብ 4 እዚኣ እታያ ፎር ሉፕ ማለት እዩ ፎር ሉፕ ስራሕና ነምፀና ካብ ፎር ኢች ሉፕ ከዓ ይዛላትኩም ቤና ማለት እዩ 9 እስካብ 50 ስለዚ ፎር ኢች ሉፕ እና ፎር ሉፕ kun ኣፈላላዩ እናረእኹም ማለት እዩ ከምዚ ከዓ ፎር ሉፕ ተጠቂምኩም ኣክሰስ ጎን እንድሕልና ማለት እዩ ፎር ሉፕ ተጠቂምና ስራሕና ኢና ፎር ኢች ሉፕ ተጠቂምካ ምስራሕ ትኾን ከዓ ኣብኒ ኣፍ ሳይንቴክስ ተጠቂምና ምስራሕ ንኽእል ኢና ማለት እዩ ስለዚ ሎማዓንቲ ከምዚ ይመስል ኣፃል ብካልእ ቱቶሪያል እስካብ ንክንደርሕ ፅንሑ ላይክ እና ሰብስክራይብ ኣይትረስዑ ኣብዚያ ፅንሑ ኣብዚያ ሲአውት ክለኩሞ ሲአውት ኢለ ማለት እዩ እሺ ኮቴሽን ማርክ ሰብስክራይብ አይትረስዑ ኢጋማቲክ ማለት እዩ ኢጋማት ቲፕ and thank you for what for watching ማርክ ስለዚህ ቤተሰብ አስተያየት ልኩም ኣብ ኮሜንት ምቅማጥ ትኽእሉ ኢኹም ማለት እዩ ሰብስክራይብ ኢጋማቲክ and thank you for watching ግን ኣብ ኣውትፑት ዝገረኹም ኢኹም ስለዚ ላይክ እና ሰብስክራይብ ኢጋማቲክ ግን ኣይትረስዑ ማለት እዩ ላይክ እና ሰብስክራይብ ምግባር ኣበረታትዑና ናይ ሎማዓንቲ ተርና ኣብዚኣ ኣፃል ብካልእ ቱቶሪያል እስካብ ንራኸብ ድሓን ፅንሑ ቻው